ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከመይ ትቕንዩ? ሎሚ ሓንቲ ኣገዳሲት ምኽሪ ሒዘልኩም ቀሪበ ኣለኹ። ናይ ሎሚ ምኽሪ ልቦና ካብ ለባማት እያ ትብል። እታ ዛንታ ወይ እታ ትምህርቲ ናይ ሎሚ ካብ ማድር ቴሬዛ ትበሃል ሓንቲ ኣብ ዝሓለፈ ክፍለ ዘበን ዝለዓለ ኣብ ተወፍያ ዝለዓለ ትውፊት ወይ ዝለዓለ ስራሕ ንድኻታት ኣብ ምሕጋዝ ወይ ድኽነት ኣብ ምምካት ሙሉእ ህይወታ ሰሪሓ ዝሓለፈት ሓንቲ ዓባይ ሰብ ናይቲ ግዜ እቲ እያ ነይራ። ንሳ ሕጂ ብዙሕ ነገር እንድያ ምሂራ፣ ብዙሕ ነገር፣ ብዙሕ ነገር ብዛዕባ ኩሉ ኖቤል ፕራይዝ፣ ኩሉ ዓይነት ሽልማት እዩ ተዋሂብዋ። እቲ ስራሕ ናታ ግን ኩሉ ግዜ ብዛዕባ ንድኻታትን ነቶም ፍንፉናትን ነቶም ርሱዓትን ኣቐዲማ ኣብ ትነብረሉ ግዜ ብዙሕ ለባም ዝኾነ ምኽሪ ወይ ማዕዳ ትድርቢ ነይራ። እዚ ትምህርቲ ናታ ንዑ ዝምልከት እዩ ክኸውን ሎሚ። ቀጥታ ናብኡ። ስለዚ ናይ ሎሚ ኣርእስቲ ትምህርትና "Life changing advice from Mother Teresa" ኢለያ ኣለኹ። ንህይወትና ዓቢ ትምህርቲ፣ ዓቢ ለውጢ ክገብረልና ዝኽእል ለባም ዝኾነ ምኽሪ ካብ ማዘር ቴሬዛ ዝመጸ ኣዝዩ ፍሉይ ዝኾነ ጥቕስታት ናታ ምስ ህይወትና ዓቢ ትርጉም ክህልዎ ዝኽእል ዝበልክዎ እየ። ቀዳመይቲ ጥቕሲ ናታ ብዛዕባ ድኽነትን ጥሜትን፣ እዚ ኣብ ዓለም ዘሎ ጥሜት ከመይ እዩ፣ እዞም ድኻታት ከመይ ኢሎም ይነብሩ ኢሎም እዞም ምዕቡል ዓለም ኣብዚ ዌስተርን ወርልድ ወይ ኣብዚ ሃብታማት ሃገራት ዘለዉ ምስ ሓተትዋ እንታይ ኢላ መሊሳትሎም? ብጣዕሚ ዘገርም መልሲ እዩ። "The hunger for love is much more difficult to remove than the hunger for bread." ጥሜት ናይ ፍቕሪ ወይ ጥሜት ጽምዋ ናይ ፍቕሪ እዩ እቲ ዝዓበየ ጥሜት። ንሱ ድማ እቲ ኣሸጋሪ ክትኣልዮ ካብ ጥሜት ናይ ምግቢ ኢላቶ። ምኽንያቱ ኣብ ምዕቡል ዓለም እንታይ ኣሎ? ዝብላዕ ዝስተ መሊኡ ይፈስስ፣ ከማን መዓት ይጓሓፍ። እንታይ ግን ዘየለ? ፍቕሪ፣ ሓልዮት፣ ሰሓቕ፣ ሰብ ንሰብ ተገዳስነት፣ እዚ የለን። ንኣብነት ህይወትና ኣብቲ 90ታት፣ ብፍላይ ኣብ 90ታት ወይ ኣብ 80ታት፣ 80ታት እኮ መግዛእቲ ነይሩ፣ 90ታት ክሳብ 2000 ዝነበረ ኣብ ኤርትራ ዝነበርና፣ ኣነ ንእሽተይ ኮይነ ዝዓበኹሉ፣ ብፍላይ ድማ ንእሽተይ ዝነበርኩሉ ካብ 95 ክዝክሮ ከለኹ መብዛሕትኡ ሰባት ብዙሕ ነገር ኣይነበሮምን። እንታይ ግን ነይርና? ሰሓቕ ነይርና፣ ጸወታ፣ ሓጎስ፣ ሰብ ኩሉ ሕጉስ እዩ ነይሩ። ኩሉ በቃ ገለ ብዓዱ ገለ ብገለ መሊኡ በቃ ማሲ ብዛዕባ ደገስ መን ይሓስብ ነይሩ? ደገ እንታይ ምዃኑ ኣይንሰምዖን ኢና ነይርና። ኤሮጳ እንታይ እዩ ርኢናን ሰሚዕናን ኣይንፈልጥን ኢና። ኣነ በዛ ነብሰይ ዝብል ዘለኹ፣ ኣነ ኤሮጳ ዝበሃል እንታይ ምዃኑ ኣይፈልጥን እየ ነይረ። ኣብ ጂኦግራፍ ተማሂረ እየ ብርግጽ፣ ግን ካብኡ ሓሊፉ ዝኾነ ይኹን ዘገድሰኒ ነገር ኣይነበረን ብዛዕባ ብሓጎስ ናትና። ካብኡ ውፅእ ኢለ ኣብ 2002 ክሳብ 2006 ኣብ ኣስመራ ዩኒቨርሲቲ ኣብ ዝነበርናሉ መብዛሕትኡ ግዜ ብጣዕሚ ገንዘብ ኣይነበረን። ብዙሓት ከ ከማይ እዮም ነይሮም። ንሓደ ሰሚስተር 100 ናቕፋ እንተረኸብና ማለት እዩ። ኣብቲ ዩኒቨርሲቲ ከለኹ ዝስሕቆ ዝነበርኩን ዝሕጎሶ ዝነበርኩን ክሳብ ሕጂ ኣብ ህይወተይ ክድገም ኣይከኣለን። ብርግጽ ብዙሓት ካልኦት መማህርተይ ዝነበሩን ዝብልዎ እዩ እዚ። ኣብዚ ምዕቡል ዓለም መፅየ ፅቡቕ ገንዘብ እናተዋሃብና ኩሉ ነገር ከለኒ፣ ገዛ ናተይ ከለኒ፣ ዩኒቨርሲቲ ተማሂረ ኣይወዳደርን እዩ፣ ብምንም ተኣምር ኣይወዳደርን እዩ። ስለዚ ኣብዚ ኣብ ዓድና ፍቕሪ፣ ሓጎስ፣ ስኒት፣ ብዙሕ ጸጋታት ነይሩና። እዚ ምዕቡል ዓለም ዘሎ ንሪኦ ዘለና ኣብ ትርጉም ናይ ህይወት ተመሊስካ ክትሪኦ ከለኻ ሓደ ሓደ ግዜ ትርጉም የብሉን፣ ንስኻ ወይ ንስኺ ትርጉም ተዘይሂብኩሞ። ምኽንያቱ ኣብዚ ግዜ እዚ እንተሪእና ብዙሕ ኤርትራዊ ወይ ብዙሕ ሓበሻ ኣብ ስደት ናይ ኣእምሮ ጸገማት ይገብር ኣሎ። ዝብላዕ ስኢኑ ኣይኮነን፣ ብፍላይ ኣብዚ ምዕቡል ዓለም እየ ዝብል ዘለኹ፣ ኣብ ኤውሮጳን ኣብ ኣሜሪካን ካናዳን ዝብላዕን ዝስተን ስኢኑ ኣእምሮኡ ዘበላሸወ ሰብ ኣዝዩ ውሑድ እዩ። መብዛሕትኡ ሰብ ኩሉ ከለዎ እንታይ ስኢኑ? ፍቕሪ እዩ ስኢኑ፣ ሓልዮት እዩ ስኢኑ፣ ዓርኪ መሓዛ ዘዕልሎ ከመይ ኣለኻ ዝብሎ እዩ ስኢኑ። ኣብ ሱዳን ከለና ዋላ ሓንቲ ኣይነበረና። ንኣብነት እንታይ ግን ነይርና? ሓልዮት፣ ፍቕሪ፣ ሰሓቕ። እሱ ድማ እንታይ ገይርና? ዋላ ሓንቲ እቲ ግዜ ዋላ እቲ ኩሉ ዝነበረና ሽግራት ንኽንሰግሮ ይሕግዘና። ስለዚ ጥሜት ናይ ፍቕሪ፣ ጥሜት ናይ ሰብ ተገዳስነት፣ ናይ ዕርክነት፣ ናይ ምሕዝነት ይገድድ ካብ ጥሜት ናይ እኽሊ። እዚኣ ክትርዳእና ትክእል ኣላ። ቁጽሪ 2፣ on doing with love። እንታይ ኢላ ኣብዚ ብዛዕባ ፍቕሪ፣ ንሓደ ስራሕ ብፍቕሪ ኣብ ምግባር ምስ ሓተትዋ፣ "It's not how much you do, but how much love you put into what you do that counts." ክንዲ ምንታይ ትገብር? ንኣብነት ኣብ ኤርትራውያን ምልስ ኣቢልና ክንሪኣ ወይ ሓበሻ ደገ ዘለና፣ ክንዲ ምንታይ ገንዘብ ትሕግዝ ኣይኮነን፣ ክንዲ ምንታይ ገንዘብ ትሰድድ ኣይኮነን፣ እቲ ትሰዶሲ ብኸመይ መልክዕ ትሰዶ እዩ? ሕጉስ ኢልካ ካብ ልብኻ ደስ ኢሉካ ዲኻ ትሰዶ ወላ ዝምዝምዝምዝም እናማረርካ እናተራገምካ? It doesn't bring anything። እናተረጋምካ እናተበሳጨኻ ትሰዶ ትርጉም ንዖም የብሉን፣ በረኸት ንዓኻ የብሉን። ዌስት ጠፊኡ እዩ። ስለዚ እቲ ንገብሮ ዋላ ንእሽተይ ብፍቕሪ ንግበሮ። Do it with love። እሳ እያ ክትብለና ደልያ። ዋላ ንእሽተይ ብፍቕሪ እንተጌርካያ ዝያዳ ትርጉም ኣለዋ ካብ ዓቢ ነገር ከይተሓጎስካ ደስ ከይበለካ ትገብሮ። That's the difference። ሳልሳይ on loneliness፣ ብዛዕባ ጽምዋ ክትዛረብ ከላኸ፣ the most terrible poverty is loneliness and the feeling of being unloved። ኣብ ዓለም ዝተፈላለየ ዓይነት ጽምዋ ክህሉ ይኽእል እዩ። እቲ ዝበርትዐ ድኽነት ወይ ሽግር ኣብ ዓለም፣ ሶሪ፣ ኣብ ዓለም ዝተፈላለየ ዓይነት ድኽነት ስእነት ክህሉ ይኽእል እዩ። እቲ ዝኸፍአ ስእነት ምስ ቁፅሪ 1 ተሓሓዘ፣ እቲ ዝኸፍአ ስእነት ግን ስእነት ናይ ፍቕሪ እዩ። ስእነት ናይ እኽሊ፣ ስእነት ናይ ገንዘብ ኣይኮነን። ምኽንያቱ ሓደ ሰብ ምሉእ ገንዘብ ሃቦ ፍቕሪ ክልኣዮ፣ እቲ ሓደ ኸዓ ፍቕሪ ምልእ ኣቢልካ ሃቦ ገንዘብ ክልኣዮ። መኖም ተሓጒሱ ይሓልፎ እዛ ዓለም? መልሲ ኣብ ኢድኩም ምሳኹም ኣሎ፣ ክትፅሕፉለይ ትኽእሉ ኢኹም ታሕቲ። ክሻ ገንዘብ ዶ ክሻ ፍቕሪ የሐጉሰካ? እንታይ ንብል ንሰባት? መብዛሕትኡ ሰብ ገንዘብ ሃበኒ ሓጎስ ከርእየካ ኢና ንብል። ምኽንያቱ ገንዘብ ተረኺበ ኣነ ክሕጎስ እኽእል እየ ኢና ንብል መብዛሕትና። ኩሉ ሰብ እዩ ከምኡ ዝብል። But that's not the truth። ብዙሕ ሪሰርች ገይሮም እዮም። ገንዘብ በይኑ ሓጎስ ኣይፈጥርን እዩ። ገንዘብ ኣገባብ እንተተማሂርካ፣ ብኡ ጌርካ ገንዘብ ንክትመሃር ዕድል ስለ ዝህበካ፣ እንተተማሂርካ ሕጉስ ህይወት ክትመርሕ ስለ ዝሕግዝ ጥራይ ጽቡቕ ነገር እምበር፣ ገንዘብ ኣብኡ ከሎ ስለ ዝረኸብካዮ ክትሕጎስ ኢልካ እንተሓሲብካ፣ ኣብሶሉትሊ ተጋጊኻ፣ ጌጋ መንገዲ እውን ሒዝካ ኣለኻ። እቲ ዝበለጸ ኣብ ህይወት ሰብ ፍቕሪ፣ ሓጎስ፣ ስኒት፣ ዕርክነት፣ ምሕዝነት፣ ሕውነት፣ እዚ እዩ እቲ ጥዑም ኣብ ህይወት። ገንዘብ ረኺብካ እውን ኣብ መወዳእታ ምስ ሰብ ክትዘናግዓሉ፣ ምስ ሰብ ክትሕጎሰሉ፣ ምስ ሰብ ክትስሕቀሉ ዳኣልካ ትደሊ እምበር፣ ተሓቢእካ ንዕኡ ክትቆጽር ክትነብር ዝደሊ ሰብ የለን። ስለዚ ገንዘብ ኣይኮናን ንደሊ፣ ብዙሕ ግዜ እቲ ገንዘብ ከምጽኣልና ዝኽእል ጸጋታት ኢና ንደሊ፣ ኣይርድኣናን እዩ እምበር። ቁጽሪ 4 on world peace፣ ብዛዕባ ሰላም ናይ ዓለም ዝነበረቶ ግዜ፣ ቀዳማይ፣ ካልኣይ ኲናት ዓለም፣ ዕግርግር ናይዚ ናይ ቪየትናም ዎር ኣብ ዝነበረሉ ግዜ ስለ ዝነበረት፣ ብዛዕባ ኩነታት ወይ ብዛዕባ ሰላም ናይ ዓለም ምስ ሓተትዋ እንታይ ኢላቶም? We do not need guns and bombs to bring peace. We need love and compassion. ኣብቲ ግዜ እቲ ዋላ ኣብዚ ግዜ እዚ እንተኾነ መብዛሕትአን ሃገራት መዓት ኣፅዋር፣ መዓት ቦምባታት፣ መዓት ሚሳይላት እየን ዝገዝኣ። ሰላም ግን የምፅእ ዶ እሱ እንተኢልና፣ no። ብኲናት፣ ብቦምባ፣ ብከላሽን ሰላም ኣይመፅእን እዩ። ሰላም ብፍቕሪ፣ ብሓልዮት፣ ብምክብባር እዩ ዝመፅእ እምበር ብባእሲ፣ ብፀርፊ፣ ብውግእ፣ ብጭቕጭቕ ኣይመፅእን እዩ። እዚኣ እያ ድማ መልእኽቲ ናታ ነይራ። ኩሉ ግዜ ሓንቲ ግዜ እንታይ ገይራ ማደር ቴሬዛ፣ ሰላማዊ ሰልፊ ይገብሩ ነይሮም፣ ፕሮቴስት ይገብሩ ነይሮም ኣንጻር ኲናት፣ ቪየትናም ዎር ድዩ ገለመለ፣ ዓብዪ ሰላማዊ ሰልፊ ይካየድ ነይሩ። ዓዲሞማ ምምፃእ ኣብያቶም። እንታይ ኮንኪ ዘይመፃእኺ ንስኺሲ? እዚ ኩሉ ንሰላምን እዚ ኩሉ ንድኻታትን እናበልክስ ከመይ ጌርኪ ኣብ ከምዚ ናይ ኣንጻር እዚ ኲናት እዚ ንገብሮ ዘለና ሰላማዊ ሰልፊ ዘይትመፂ ኢሎማ። ኣነ ኣይመፅእን እየ፣ ንሰላም ኢልኩም ተትገብርዎ ግን ምመፃእኹ ኢላቶም። ኲናት ንኸይግበር ኣይከይድን እየ ኢላቶ። ንሰላም ኢልና ክንፅሊ ኣለና ኢላቶ። ሕማቕ ንኸይመፀና ዘይኮነሲ ፅቡቕ ንኽመፀና ፀሎት ክንገብር ኣለና። ወኣምላኸይ ኣብዚኣ ሽግር እዚኣ ኣይተውድቐኒ፣ ወኣምላኸይ ኣብዚ ፀድፊ እዚ ኣይትእትወኒ ካብ ኢልካ ትፅሊ፣ ፅቡቕ ነገር ሃበኒ። ምኽንያቱ ኣብ ፀድፊ ኣይትእትወኒ እንተኢልካ ኣብ ፀድፊ ኣየእተወካን maybe, then what? ካብ ፀድፊ ዘይኮነሲ ኣብ ፅቡቕ ውሰደኒ፣ ናብዚ ብፅሓኒ፣ ናብዚ ውሰደኒ። ክንፅሊ ከለና እውን ኣትሊስት ጎራሓት ክንከውን ኣለና። ንፅልዮሲ ሕማቕ ንኸይመፀና ጥራይ ክንፅሊ የብልናን። ፅቡቕ ንኽንረክብ ክንፅሊ ኣለና። ሕጅስ ናይ ፀሎት ክኢላ ኮይነ ወይ ከማኽር ደልየ ዘይኮንኩስ ሓደ ብዙሕ እኹል ኣፍልጦ ዘይብለይ ኣርእስቲ እንተሎ ኣብ ፀሎትን ኣብ ናይ ኣምላኽን እዩ። ስለዚ ብንእሽተይ ምኽሪ ክህብ ካብ ዝብል ኣተሓሳስባ እዩ እምበር ክኢላ ናቱ ኮይነ ዝኾነ ምኽሪ ወይ ማዕዳ ክህብ ኢለ ኣይኮንኩን። On success፣ ብዛዕባ ዓወት ተሓቲታ ኣብ ዝመለሰትሉ ግዜ ኸ፣ God doesn't require you to succeed, he only requires that you try። እዚኣሲ how beautiful is that? ኣምላኽሲ ኢላ ክንዕወት ይደልየና ድዩ ኣይደልየናን ኢሎም ሓቲቶማ። ኣምላኽ ኢላቶም ግዴታ ኣይኮነን ንኽንዕወት፣ ናይ ግድን ክትዕወቱ ኣለኩም ኣይብለናን እዩ ኢላ። እንታይ ግን ይደሊ ካባና? ክንፍትን ይደሊ ካባና ኢላ። ክንፍትን ይደሊ እንታይ ማለት እዩ? ኣብ ህይወት ክትዕወትን ከይትዕወትን ካልእ ኣርእስቲ፣ ግን ክትፍትን ኣለካ ማለት እያ። How true። ምኽንያቱ ዓወት ኣበይ? ዓወት is a result, success is a result, money is a result። ገንዘብ፣ ዓወት፣ ጥዕና ኩሎም እዚኣቶም ውፅኢት እዮም። ውፅኢት ናይቲ ናይ ምንታይ ውፅኢት? ዓወት ናይ ስራሕ ውፅኢት እዩ። ገንዘብ ናይ ስራሕ ውፅኢት እዩ። ጥዕና ናይ ትገብሮ ምንቅስቃስ ውፅኢት እዩ። ስለዚ እቶም ንሕና ንደልዮም ዘለና ውፅኢት እዮም። ንዕኦም ንኽንበፅሕ ክንገብሮ ዘለና እንታይ እዩ? ክንንቀሳቐስ፣ ክንሰርሕ፣ ክንፍትን፣ ክንብገስ ኣለና። ንዑ እንተጌርና እቲ ዝበሃል ዘሎ ዓወት ክንረኽቦ ክንበፅሖ ኣየሸግርን እዩ። እዚኣ ክንፈልጥ ክንክእል ኣለና። ምኽንያቱ ሓደ ሓደ ግዜ እንታይ ንርኢ? ከይፀዓርና ከይደኸምና ክንዕወት ወይ ኣብቲ ዝድለ ክንበፅሕ፣ ጥዕና ንደሊ ክንንቀሳቐስ ግን ኣይንፈቱን ኢና። ክንህብትም ንደሊ ክንሰርሕ ግን ኣይንደልን ኢና። ስለዚ እቲ ኣምላኽ ዝደልየና ካብኡ ክንሰርሕ ክንክእል ኣለና። ውፅኢት ናይቲ ምስ ሰራሕካ ምስ ዓየኻ ግን መልሲ ክመፀካ እዩ። ሓደ እንታይ ኢሉ ይፅሊ ነይሩ ኢሎሞ ንኣምላኽሲ፣ ዎ ኣምላኸይ ሎቶሪ ትኬት ሃበኒ፣ በቃ በጃኻ እዛ ሎቶሪሲ ኣብፅሓለይ፣ ፅቡቕ ክነብር፣ ኣነ ክንደይ ፀሎት ገይረ፣ በቃ ክንደይ ምሳኻ ነይረ፣ ሓንሳብ እዛ ሎቶሪ ሃበኒ፣ እዛ ድኽነት ቡ ገይረ ክትበረለይ እያ ኢሉ ይፅሊ ነይሩ። 10 ግዜ ከምኡ ይፅሊ፣ ንግሆን ምሸትን ይፅልዮ ንኣምላኽ፣ ንግሆን ምሸትን ይፅሊ። ጥዑይ ሰብ እዩ ከዓ ነይሩ። ኣብ መወዳእታ እንታይ ይብሎ ኣምላኽ መሊስሉ? ስማዕ ኢልዎ፣ ሎቶሪ ክበካ ፀገም የብለይን ኢልዎ፣ ግን ትኬት ግዛእ ቅድም ኢልዎ። ምኽንያቱ ሲ እታ ሎቶሪ ክትበፅሓካ ሲ ትኬት ክትገዝእ ኣለካ መጀመርያ። ኣብ ሎቶሪ ገንዘብኩም ኣጥፍዎ ማለት ኣይኮንኩን፣ absolutely no። ግን ክትፅሊ ከለኻ ወይ ዝኾነ ነገር ንኣምላኽ ክትሓቶ ከለኻ ተበገስ ንስኻ፣ እናኸድካ ከለኻ ሕውስ ከብለልካ ስለ ዝኽእል ማለት እዩ። ስለዚ ኣምላኽ ክዕውተና ንገለመለን ካልእ ይኹን፣ ንሕና ግን ክንብገስ ነቲ መንገዲ ክንጅምሮ ኣለና። ዋላ ንሰብ ክትሓቶ ከለኻ እዚኣ ሃበኒ ካብ ትብሎ፣ እዚኣ ይገብር ኣለኹ፣ እዚኣ ዶ ትድግፈኒ፣ በዚኣ ይኸይድ ኣለኹ፣ እዚኣ ዶ ትውስኸለይ ክትብሎ ከለኻ ኩሉ ግዜ ክሕግዘካ ይኽእል። ሓንቲ ከይገበርካ ግን እዚኣ ሃበኒ፣ እዚኣ ሃበኒ እንተኢልካዮ ኣይህበካን እዩ፣ ክበካ እውን ኣይደልን እዩ፣ ካባኻ ክሰምዕ እውን ኣይመርፅን እዩ። ቁፅሪ 6 on suffering ወይ ቃንዛ ወይ ሽግራት፣ ናይ ብዛዕባ ሽግራት ክትዛረብ ከላ፣ I alone cannot change the world, but I can cast a stone across the waters to create many ripples። እንታይ ንብል? እንታይ ትብል ኣላ? ሓደ ሰብ ንሕና ወይ ንሳ ወይ anyone በይኑ ለውጢ ከምፅእ ኣይክእልን እዩ። በይኑ ለውጢ ከምፅእ ዝኽእል ሰብ የለን። እንታይ ማለት እዩ? ለውጢ ከነምፅእ ስለ ዘይንኽእል በይንና ክንገድፎ ኣለና እቲ ስራሕ ማለት ድዩ? ኣይኮነን። That's wrong። እንታይ ክንገብር ንኽእል ንሕና? ንእሽተይ እምኒ ደርቢና፣ እንታይ ትብል? እምኒ ትድርቢ ኣብቲ ቃላይ፣ እታ እምኒ ድማ ማዕበላት ከምዚ circles እናገበረት ትኸይድ ማለት። እንታይ ማለት እዩ? ንስኻ ንእሽተይ ተበግሶ ትወስድ፣ ሰባት ድማ ክፅንበሩኻ እዮም፣ ክሕወሱኻ እዮም። ሽዑ ሓቢርካ ኣብቲ ዝብፃሕ ክብፃሕ ይከኣል። ብፍላይ ኣብዚ ጉዳይ ናይ ዓድና ክንሪኦ ከለና ተበግሶ ካብ ኩሉ ሰብ የድሊ እዩ። ሓደ ሰብ ክብገስ ንሕና ውልቃዊ ሓላፍነት ወሲድና ተበግሶታት ክንወስድ ክንክእል ኣለና። ኣብ ሽግራት ኣብ ሊብያ ዘሎ ድዩ፣ ኣብ ሽግራት ኣብ ሱዳን ዘሎ ድዩ፣ ኣብ ኤርትራ ዘሎ ድዩ፣ ኣብ ስደት ዘሎ ድዩ፣ ኩሉ እዚ ነገራት እዚ ኣብ ብርቱዕ ብርቱዕ ፀገማትን ብድሆታትን ኣለና ኣብ ሕብረተሰብና ኣብዚ ግዜ እዚ፣ ብፍላይ ኣብ ኤርትራውያን ክንዛረብ ከለና። ብዙሕ ብድሆታት ናይ ህይወት ኣለና፣ ብዙሕ ሽግር ኣለና፣ ብዙሕ ፀገማት ኣለና። እዚ ኩሉ ክፈትሖ ዝኽእል ሰብ የለን፣ ግለሰብ ዝፈትሖ ዝኽእል የለን። እንታይ ግን ክንገብር ኣለና? ነፍሲ ወከፍና ንእሽተይ ሓላፍነት ክንወስድ ኣለና። ንኣብነት ካብ ውልቀ ያነ ኣብ ሕብረተሰብና ዓብዪ ናይ ፍልጠት ጋፕ ኣሎ። ናይ መምርሒ፣ ናይ መንገዲ፣ ናይ ንኽንዕወትሲ መንገዲ ኣይፈለጥናን ኣለና ዝብል እምነት ስለ ዝነበረኒ ንእሽተይ ኣበርክቶ ይገብር ኣለኹ። ንእሽተይ ነቲ ሰብ፣ ነቲ ንዓይ ዝከታተል ወይ ነዚ ዕድል ዘለዎ ንኽርኢ ከመይ ገይሩ ነዚ ትምህርቲ ተማሂሩ መንገዱ ከቕንዕ ይኽእል፣ ፅቡቕ መንገዲ ክሕዝ ይኽእል። ምኽንያቱ ኩሉ ግዜ ኤናይ እቲ ጥዑይ ኤናይ እቲ ሕማቕ ፅቡቕ ገይሩ ዘፍልጠና ሰብ ስለ ዘየለ፣ እቲ ዝኸፍአ ድማ ዘይንፈልጦ ብዙሕ ነገር ስለ ዘሎ፣ ነቲ ዘይንፈልጦ እውን ፈሊጥና ክንጥቀመሉ ከለና ከዕብየናን ከዕውተናን ስለ ዝኽእል ንእሽተይ ተበግሶ ወሲደ እዚ ትምህርቲ ዝገብር ኣለኹ። ካልእ ሰብ ድማ ካልእ ኣፍልጦ ድዩ ካልእ ነገር ካልእ ዓቕሚ እንተለዎ ዝተፈላለየ ካልእ ንኣሽቱ ተበግሶታት ብምውሳድ ክንሕግዝን ነገራት ከነበርክትን ክንብገስ ኣለና። ናይቲ ውፅኢት ናይ ዝተፈላለየ ዝገብርዎ ድማ ዝለዓለ ኣብ ሕብረተሰብ ዕቤት ከምፅእ ይኽእል። ካብኣ ቅፅል ኣቢልና what we can do፣ እንታይ ክንገብር ንኽእል ትብል ማለት እዩ። Not all of us can do great things, but we can do small things with great love. ንሕና ኩልና ደቂ ሰባት ኣይኮናን ፍሉይ ነገር ክንገብር ወይ ዝዓቢ ነገር ክንገብር ንኽእል። ኩልና ኣይኮናን ከምኡ ተውህቦ ዘለና። ኣምላኽ ነናትና ተውህቦ ሂብና ኣሎ። ኩልና ኣይኮናን ፍሉይ ነገር ክንገብር ንኽእል። እንተኾነ ነታ ንእሽተይ እውን ንገብራ ብፍቕሪ ክንገብራ ኣለና እያ ትብል ዘላ። You can do little things፣ ንኣሽቱ ውሑዳት ነገራት ክትገብር ትኽእል ኢኻ። እተን ትገብረን ግን ብፍቕሪ ግበረን። When I do እዛ ንእሽተይ ቪድዮ ክገብር ከሎ I have to do it with love። ካብ ፍቕሪ፣ ካብ ሓልዮት፣ ካብ ምሉእ ልበይ ክገብራ ክኽእል ኣለኒ። ነታ ንእሽተይ ኣነ ክገብራ ዝኽእል do it with love። እቲ ሰብ ፍቕሪ ሃቦ። ምኽንያቱ ንእሽተይ ቁራስ እንጀራ ምስ ፍቕሪ እኽልቲ እያ ንብል ነርና ንሕና። It is true፣ ሓቂ እዩ ብሓቂ። ምኽንያቱ ክንዲ ገለ ቅጫ እናፀረፈን እናዋረደን ካብ ዝህበካ ንእሽተይ ቅጫ እዚኣ እያ ዘላትኒ ደስ እናበሎ ፍሽኽ እናበለ ዝሃበካ እዚኣ ተዕግበካ፣ ነዚኣ ኢኻ ክትዝክር ትነብር። እዚኣ ክንፈልጥ ክንክእል ኣለና። It's very important. It's not how much we do, it's how much love we put into the doing. ኩሉ ንገብሮ፣ ብፍላይ ንሰባት ንሕግዞ ንገብሮ ብፍቕሪ ክንገብሮ ኣለና። ብግዴታ ክንገብሮ የብልና። ምኽንያቱ ለውጢ ናቱ ወይ ናቱ ውፅኢት ኣዝዩ ንእሽተይን ኣዝዩ ፀቢብን ስለ ዝኾነ። እምበኣር ናይ ሎሚ ትምህርቲ ካብቶም ኣብ ልቦና ዝለዓለ ደረጃ ወይ ብሰባት ብሰናይ ተግባራ፣ ኣብ ፍቕሪ ዝተመርኮሰ ተግባራት ዝለዓለ ደረጃ ትሕዝ ማደር ቴሬዛ ዝሃበትና ለባም ዝኾነ ምኽርታት ኣብ ህይወትና ነቲ ንነብሮ መዓልታዊ ህይወትና ብፍላይ ምስ ናብራ ናይ ኤርትራውያን ወይ ናይ ሓበሻ ብሓፈሻ ክትሪኦ ከለካ ኣዝዩ ዝገጣጠም እዩ። ምኽንያቱ ህይወትና ብዙሕ ሓላፍነታት ዘለዎ እዩ። ስለዚ ነዚ ምኽርታት ሰሚዕና ኣብ ህይወትና ሕጉስ ህይወት ንኽንነብር ክትሕግዘና ኢለ ቀሪበያ። እዚ ቻነል እዚ ልክዕ ከምቲ ካልእ ኣብ ቁጠባ ኣብ ፋይናንስ ዓቢ ኣበርክቶ ክገብር ዝደሊ ምትብባዕ ወይ ሞቲቬሽን እውን ሓደ ክፋል ናይ ዕላማ ናተይ እዩ። እንታይ ማለት እዩ? ሕብረተሰብና ዘተባብዖ ኣጆኻ ዝብሎ ውሑድ ነገር እዩ ዝረክብ መብዛሕትኡ ግዜ። ኣብ ብዙሕ ሰሚናራት ኣይንኸይድን ኢና፣ ብዙሕ መፅሓፍቲ ከነንብብ ኣይንኽእልን ኢና፣ ብዙሕ ሞቲቬሽናል ቪድዮስ ክንሰምዕ ወይ ሞቲቬሽናል ሲዲ ክንሰምዕ ዕድል የብልናን። Which means ብዙሕ ዘተባብዓና ወይ ንዓና ብውልቂ ኣጆኻ ኣጆኺ ዝብለና ኣይንረክብን ኢና። ስለዚ እዛ ናይ ሎሚ ቪድዮ ኣጆኻ ወይ ኣጆኺ ኣጆና ንምባል እዩ ዕላማኣ ነይሩ። ካብኣ ተበጊስና ናብቲ ንኸዶ ዘለና ህይወት ሰሰናዩ ክኾነና ንኽንዓቢ ክንብገስ፣ ንኽንምዕብል ክንብገስ፣ ንኽንስልጥን ክንብገስ ካብ ዝብል ኣርእስቲ ኣቕሪበያ። እቶም ንመጀመርያ ትሪኡኒ ዘለኹም ሽመይ ጆርጆ ይበሃል። ኣብ ጂ ድራር ኣብ ቻነልና፣ እዚ ቻነል እዚ ብዙሕ ሃናፂ ትምህርቲ ክትረኽቡ ትኽእሉ፣ ኣብኡ ኣቲኹም ክትመሃሩ ትኽእሉ። ብፍላይ ኣብ ቢዝነስ ዘተኮረ ትምህርትታት ተደሊኹም ዕሙቕ ውሽጢ ኣትዩ ፕራክቲካሊ መንገዲ ከርእየኩም ዝኽእል እንተደሊኹም ኣብ ስቶክ ማርኬት ክኸውን ይኽእል፣ ኦንላይን ቢዝነስ ክኸውን ይኽእል፣ ካልእ ሪል ቢዝነስ ኖርማል ቢዝነስ ንክትገብር ክኸውን ይኽእል ተደሊኹም ኣብዚ ፌስቡክ ጆርጆ ድራር ክትፅሕፉለይ ትኽእሉ፣ ኣብ ኢሜይለይ ከምኡ ድማ ኣብ ዌብሳይተይ ኬድኩም እውን ቼክ ክትገብሩ ትኽእሉ ድሕሪ ምባል እቶም ወትሩ ኮሜንት እናገበርኩም ነቲ ትሕዝቶ ነቲ ትምህርቲ ተዓብዩሉን ነቲ ዕቤት ናትኩም ድማ ትምስክሩሉን ዘለኹም ብጣዕሚ የቐንየለይ። ምኽንያቱ ካልኦት ንዓኹም ሪኦም ከምኡ ክገብሩ ስለተተባብዕዎም ዘለኹም ማለት እዩ ድሕሪ ምባል ናይ ሎሚ ትምህርቲ ኣብዚ ተወዲኡ ኣሎ። ኣብ ካልእ ትሕዝቶ ክሳብ ንራኸብ ደሓን ቀንዩ። ቻው።